ወይዘሮ ንግስቲ ገብረ መድህን ይበሃለም ነባሪት ከተማ መቐለየን ኣብ ደመን ኤች ኣይ ቪ ደሰለውን ህይወትን ንምፅናሕ መድሓኒት ክወስዳ ግድን ዋላ እኳ እንትኾነም መዓደጊ ቅርሺ ግና የብለንን ኣብ ባንኪ ዘለወን ቅርሺ ከውፃ ኣብ ባንኪ ንግዲ ኢትዮጵያ ረኺብናየን ግና ሕዚ እውን እቲ ቅርሺ ክወስዳ ይተዓድለን ፀገመለኒ ተጠቃሚት ንኤች ኣይ ቪ እየ ካብኡ ስራሕ እውን የብለን ኣብ ገዛይ ኣርባዕተ ርእሰይ ስራብ ዓይስኳ ከይዱ ምግዳል ሰለስተ ርእሰይ ኣብ ገዛ ለወልዕል ሰትየስኢነ ተዓፅ ይቕመጥ ማለት እዩ ስራሕ እውን ምንም የብለይ ዘን ለቕመጥክውን ገንዘብና ሶፍቲነት እየን ነይረን ዘን ሶፍቲነት ሓሙሽተ ሽሕ እየን ዘለዋ ነብኣ ክመላለስ ክመላለስ ግን ሓሚመ እየ ነይረ ሓሚመ ካሪመ ሃሪሰ ከዚ ሙሉእ ተሓጋይ ተመላሊሰ ምንም ክረክበን ይኸኣልኩይ ሕዝቢ ዓርቢ መፅየ ሪጋ በዚሑ ከይደ ቀዳም ውን ሪጋ በዚሑ ሰኒት ማለት ኣይነበረን ሎም ዓንቲ መፅ እውን የለን ተባሂለ ኣለኹ ኣብ ገዛ ግን ዝበልዕል ሰተየ የብለ ወደይ እውን ሓሙ ወዲ 7 ዓመት ደቂ ዓፅዮ የ መፅ ዘለኹ ሰኣን ምግቢ ሕፅረት ማለት እዩ ካልእ ኣብቲ ባንኪ ዝረኸብናዮ ሰራሕተኛ መንግስቲ እውን በበርሑ ካብ ዝውሃቦ ዝነበረ መሃያ ዝውሃለላ ገንዘብ ንምውሳድ እኳ እንተመፀም ገንዘብ የለን ኣይኣተወን ስለዝተባሃልም ንከቢድ ፀገም ተሳጢሑ ምህላው ይዛረብ ዘለዋ ንቅርሺ ኣውፅአ ክጥቀም ቆልዑ ክዕን ግን ንባዕለይ ንስድራይ እውን ክጠቅም እየ መፅ ነረ ካውፅኣውፅኢ ክጥቀም እየ መፅ ነረ ይኹ እንዳ እምበር ያው መንግስቲ ኣዋጅ ኣውፅኡ ዘሎ ቅርሺ ንሕድሕድ ሰብ ታህንዲ ሃም ጥቀም እንታይ ሃም ዝገብር ልብል ንኩሉ መምርሒ ውፅኡ ብቲ መምርሒ መሰረት ተጠቀምቲ ኢና ኢልና ሓሲብና ፅቡቅ ኢና ፀቢና ነርና ግን ስካብ ሕዚ ተጠቕምናዮ ነገር የለን ኣይውፃናን ኣብ ሽግር ኢና ዘለና ኣብ ሽግር ዘሎ ሕብረተሰብ ብጣዕሚ ተጨናኒዎ ኣብዚኣ ትመፅእ የለን ቅርሺ ኣተውን ኢካ ትበሃል ስለዚ ድማ ኣብ ዓፀቦ ናብ ሽግርን ኢና ዘለና ይኹን እምበር ፎረም ትካላት ፋይናንስን ስትሪንግ ኮሚቴን ፋይናንስ ትግራይን ኣብ ወርሒ መጋቢት ኣብ መምርሒ ትካላት ፋይናንስ ትግራይ ኣመልኪቶም ንጋዜጠኛታት ኣብ ዝሃቦዎ መግለፂ ኣብ ሰብሃፍቲ ዘሎ ብቢልና ዝግመት ቅርሺ ብምምላስን ነጋዶ መዓልታዊ ኣታዊኦም ናብ ባንኪ ክኣቱ ብምግባርን ሕብረተሰብ ግልጋሎት ባንኪ ክጥቀም ክንገብር ኢና ኢሎም ነይሮም ዘጊድ ግና ካብ ዘረብ ሓሊፉ ኣብ ባንኪ ዝኣተወ ቅርሺ ብዘይምህለዎም ህዝቢ ንዝለዓለ ፀገም ተሳጢሑሎም እቶም መተሓባብርቲ ፋይናንስ ኣብ መግለፂኦም ድማ ገንዘብ ዝሓዙ ሰብሃፍቲ መንነቶም ፈልጦም ኢና ኢሎም ነይሮም ዝበሉ እቶም ወገናት ንምንታይ ደኣ ዛጊድ እቲ መምርሒ ፋይናንስ ተግባራዊ ዘይኮነም እቶም ሰብሃፍቲ ኸ ንምንታይ ክሳብ ሕዚ ቅርሺ ዘየእተወ ይብሉ ስለዚ መንግስቲ እዚ ጉዳይ ምህላውን ዘይምህላውን ምዃኑ ፈሊጡ ቃሉ ብተግባር ከረጋግፅን ድሕንነት ህዝቢ ክሕልውን ይግባእ ይብሉ እቲ ገንዘብ ከዓ ብቢልናት ኣሎ እዩ ኣብዚ ክልል ይፍለጥ እዩ ቅርሺ ቅየር ጀሚሩ መን ከም ዝወሰደ ይፍለጥ እዩ መዓልታዊ መሸጣታት መን ከም ዘለዎም ይፍለጡ እዮም ልቓሕ ወሲዶም ዋላ ክምልሱ ዝኽእሉ ኣካላት እውን ይፍለጡሉ ኩነታት ኣሎ ይኹን ዳኣ እምበር ሕዚ ሓደ ናይ ምኸቲ እዋን ምስቲ ምዃኑ ህዝቢ ተሸጊሩ ስለ ዘሎ ኩሉ ሓላፍነት ተሰሚዕዎ እቲ ገንዘብ ንክምለስ ሕጊ ዝጥሕሱ ኣካላት ግን ድሕሪ ሕዚ ዝዕገሶም ዘሎ ኣካል ከምዘየለ ክፈልጡ ክኽእልሎም ናብ ስጉምቲ ክእቶ እዩ መንግስቲ ተኣማንነት እውን ክህሊ ተኮይኑ ሕብረተሰብ እውን ምስ መንግስትና ኢሉ መንግስቱ ተኣማንነት ክሕደር እንድሕር ኮይኑ ዘውፅኦ መምርሒን ደንብን ተግባራዊ ክገብር ኣለዎ ተግባራዊ ዘይተገይሩ ብቃል እንድሕ ዝግበር ኮይኑ ግን ኣብቲ መንግስቲ ዘለዎ ኣረኣያ እውን ሕብረተሰብ ፅቡቅ ክኸውን ኣይኽእል እዩ መንግስትና ሕዚ እውን ዝተፈላለየ ፀገም ክህልዮ ይኽእል እዩ ይርድእ እዩ ነጋዴ እውን ድሕር ኣታዊ ዘይግብሮ ብቲ መምርሒ መሰረት ተግባራዊ ክገብር ኣለዎ ስጉምቲ ከኣት ኣለዎ ስጉምቲ ዘይምውሳድ እዩ እውን ከምዚ ኮይኑ ዘሎ ስጉምቲ ብዘይምውሳድ ጥራይ ዘረባስ ምንም ትርጉም የብሉይ ስጉምቲ ክውሰድ ኣለዎ ቃሉ ተዛሪቡ ሰብ ተግባር ክውዕል ኣለዎ ትቃል